ሰላም ዝኸበርኩም ተኸታተልቲ፣ ዕለታዊ ዜና ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ኣብ ታሪኹ ንመበል 58 ግዜኡ ኣብ ምክያድ ዝርከብ ዙር ቱርኪ ሰንበት 8 ጥቅምቲ ብወግዒ መጋረጅኡ ከፊቱ። ኣብዛ መኽፈቲት መድረኽ ድማ ተቐዳደምቲ 135 ኪሎ ሜተር ዝርሕቐታ ውድድር እዮም ኣካይዶም። ዓባይ ጉጅለ ብሓንሳብ ኣብ ዘካየደቶ ቅጽበታዊ ውድድር ዴንማርካዊ ኣባል ጋንታ ኣልፔሲን ያስፐር ፊሊፕሰን ንውድድሩ ብ2 ሰዓትን 44 ደቂቕን 31 ካልኢትን ብምዝዛም ዕዉት ቀዳማይ መድረኽ ዙር ቱርኪ ኮይኑ። ኣባል ኣስታና ሩስያዊ ግሌብ ሰሪጻን ቤልጅማዊ ኣባል ጋንታ ታርቴለቶ ቲሞቲ ዶፕን ድማ ካብ ዕዉት መድረኽ ዝኾነ ግዜ ከይከሰሩ ካልኣይን ሳልሳይን ኮይኖም ውድድሮም ዛዚሞም። ኣብዚ ውድድር ተጸሚዶም ዘለዉ ኤርትራውያን ተቐዳደምቲ ካብ ዕዉት ግዜ ከየጥፍኡ ኣባል ጀርመናዊት ክለብ ባይክ ኤድ ዳዊት የማነ መበል 37፣ ኣባል ቱርካዊት ክለብ ቤይኮስ ጴጥሮስ መንግስ መበል 51፣ ቅድሚ 8 ዓመታት ነዚ ውድድር ተዓዊትሉ ዝነበረ ናትናኤል ብርሃነ ድማ መበል 61 ተርታ ሒዞም ውድድሮም ዛዚሞም። በዚ መሰረት ቤልጅማዊ ያስፐር ፊሊፕሰን ብ2 ሰዓትን 44 ደቂቕን 21 ካልኢትን ንዙር ቱርኪ ብመሪሕነቱ ክቕልሶ ጀሚሩ ኣሎ። ሩስያዊ ግሌብ ሰሪጻ ብ4 ካልኢታት ድሒሩ ይስዕቦ። ቤልጅማዊ ቲሞቲ ዳፖንት ብ6 ካልኢታት ድሒሩ ሳልሳይ፣ ኤርትራውያን ተቐዳደምቲ ካብ መራሒ ፊሊፕሰን ብ10 ካልኢታት ድሒሮም፣ ዳዊት የማነ መበል 40፣ ጴጥሮስ መንግስ መበል 54፣ ናትናኤል ብርሃነ ድማ መበል 64 ተርታ ሒዞም ኣለዉ። ብነጥቢ ያስፐር ፊሊፕሰን ብ15 ነጥቢ ቀዳማይ ኮይኑ ይመርሕ ኣሎ። ግሌብ ሰሪጻ ብ14 ነጥቢ ይስዕቦ። ቲሞቲ ዳፖንት ብ13 ነጥቢ ሳልሳይ ተርታ ሒዙ ኣሎ። ጀርመናዊ ቶቢያስ ኖልዴ ብ2 ነጥቢ መሪሕነት ኣንበሳ ዓቐብ ዙር ቱርኪ ሒዙ። ኮሎምቢያዊ ሊያንድሮ ኣዮላ ብ1 ነጥቢ ካልኣይ ተርታ ሒዙ ኣሎ። ዙር ቱርኪ ሰኑይ 9 ጥቅምቲ ብኻልኣይ መድረኹ ክቕጽል እዩ። ኣብዛ መድረኽ ድማ ተቐዳደምቲ 166.5 ኪሎ ሜተር ዝርሕቀት ውድድር ከካይዱ እዮም። ንመበል 15 ግዜኡ ኣብ ምክያድ ዝርከብ ዙር ሃይናን እውን ሰንበት 8 ጥቅምቲ ብራብዓይ መድረኹ ቀጺሉ ውዒሉ። ኣብዛ መድረኽ ድማ ተቐዳደምቲ 147.1 ኪሎ ሜተር ዝርሕቀት ውድድር እዮም ኣካይዶም። ነዛ መድረኽ ኢጣልያዊ ኒኮላስ ዳለቫለ ንውድድሩ ብ3 ሰዓትን 30 ደቂቕን 18 ካልኢትን ብምዝዛም ዕዉት ራብዓይ መድረኽ ዙር ሃይናን ኮይኑ። ፈረንሳዊ ጁልያን ትራሪዩክስን ኒውዚላንዳዊ ጆርጅ ጃክሰንን ካብ ዕዉት ግዜ ከይከሰሩ ካልኣይን ሳልሳይን ኮይኖም ኣትዮም። ኣባል ትሬንጋኖ ፖሊጎን ቲም መትከል ኢዮብ ካብ ዕዉት መድረኽ ብ6 ካልኢታት ድሒሩ መበል 37 ተርታ ሒዙ ውድድሩ ዛዚሙ። በዚ መሰረት ስጳኛዊ ኦስካር ሰቪያ ብ13 ሰዓትን 33 ደቂቕን 45 ካልኢትን ንዙር ሃይናን ቀዳማይ ኮይኑ ይቕልሶ ኣሎ። መትከል ኢዮብ 3 ደቂቕን 30 ካልኢትን ድሒሩ መበል 23 ተርታ ተሰሪዑ። ኣውስትራልያዊ ሳባስቲያን ቤርዊክ ብ35 ነጥቢ ቀዳማይ ኮይኑ ይመርሕ ኣሎ። ፖላንዳዊ ሚካኤል ፖሞርስኪ ብ19 ነጥቢ መሪሕነት ኣንበሳ ዓቐብ ዙር ሃይናን ተረኪቡ። መትከል ኢዮብ 3 ነጥቢ መበል 20 ተርታ ተሰሪዑ ኣሎ። ዙር ሃይናን ሰኑይ 9 ጥቅምቲ ብሓምሻይ መድረኹ ክዛዘም እዩ። ኣብዛ መድረኽ ድማ ተቐዳደምቲ 203.3 ኪሎ ሜተር ዝርሕቀት ውድድር ከካይዱ እዮም። ኣብ ታሪኹ ንመበል 117 ግዜኡ ዝተኻየደ ናይ ሓደ መዓልቲ ውድድር ፓሪስ ቱርስ ብዓወት ኣሜሪካዊ ኣባል ጋንታ እስራኤል ፕሪምየር ቴክ ራይሌ ሺሃን መፈጸምታ ረኺቡ። ኣብዛ መድረኽ ተቐዳደምቲ 213.9 ኪሎ ሜተር ዝርሕቀት ውድድር እዮም ኣካይዶም። ኣብ መወዳእታ ካብ ዝመለቖት ጉጅለ ኣሜሪካዊ ራይሌ ሺሃን ኣብ ሰዓት 45.9 ኪሎ ሜተር እናረገጸ ንውድድሩ ብ4 ሰዓትን 39 ደቂቕን 5 ካልኢትን ብምዝዛም ዕዉት መበል 17 ፓሪስ ቱርስ ኮይኑ። እንግሊዛዊ ኣባል ጋንታ ግሩፓማ FDJ ሉዊስ ኣስከይን ኖርዌጃዊ ኣባል ጋንታ ኡኖ ኤክስ ፕሮ ቶቢያስ ሃላን ጆንሰን ድማ ካብ ዕዉት ግዜ ከይከሰሩ ካልኣይን ሳልሳይን ኮይኖም ውድድሮም ፈጺሞም። ኣብዛ ውድድር ተጸሚዱ ዝወዓለ ኤርትራዊ ኣባል ቤልጅማዊት ክለብ ኢንተርማርሼ ዋንቲ ሰርከስ ቢንያም ግርማይ ካብ ዕዉት መድረኽ ብ9 ካልኢታት ድሒሩ መበል 14 ተርታ ሒዙ ውድድሩ ዛዚሙ። ዕዉት ፓሪስ ቱርስ ራይሌ ሺሃን በዛ ዝተጎናጸፎ ዓወት ናይ ፈለማ ናይ ፕሮፌሽናል ዓወቱ ጸንቢሉ። ብዘይካዚ ሺሃን መበል 93 ዕዉት ፓሪስ ቱርስ ብምዃን ኣብ ሰነዳት ናይቲ ውድድር ሰፊሩ። ክለቡ እስራኤል ፕሪምየር ቴክ ድማ መበል 123 ናይ መድረኽ ዓወታ ጸንቢላ። መድረኽ ፕሪምየር ሊግ እንግሊዝ ሰንበት 8 ጥቅምቲ ብኣርባዕተ ግጥማት ቀጺሎም ተኻይዶም። ኣርሰናል ኣብ ሜዳኣ ንማንቸስተር ሲቲ ዓዲማ ዘካየደቶ ግጥም እቲ ዝዓበየ ግጥም ናይዚ ቀዳመ ሰንበት ኮይኑ እዩ ሓሊፉ። እዘን ክለባት ዝሓለፈ ዓመት ቀዳመይትን ካልኣይትን ኮይነን ነቲ ውድድር ናይ ብሕተን ገይረን ዝተቓለሳ ከም ምንባረን መጠን፣ እታ ድሕሪ 248 መዓልታት መሪሕነታ ብማንቸስተር ሲቲ ዝተመንጠለት ኣርሰናል ናይ ዝሓለፈ ዓመት ጌጋ ክትደግም ዘይምዃኑ ከይትእምነሉ ዝግባእ ግጥም እዩ ነይሩ። ኣብዚ ግጥም ከርክብ ምዃኑ ብሰፊሑ ክዝረበሉ ዝቐነየ ናይ ክንፊ ኣጥቃዓይ ኣርሰናል ቡካዮ ሳካ ኣብዛ ግጥም ዘይምህላው ምስ ተረጋገጸ ዘይሰንበደ ደጋፊ ኣርሰናል ኣይነበረን። ይኹን እምበር ካብ ዝሓለፉ ሓሙሽተ ግጥማት ዝበኾረ ጋብሪኤል ማርቲኔሊ ናብ ጸወታ ምምላሱ ገለ ካብቲ ንደገፍቲ ኣርሰናል እፎይታ ዝፈጠረ እዩ። ናብ ጸወታ ምስ እንምለስ ማንቸስተር ሲቲ ንፈላሞት ደቓይቕ ድሕሪ ምዕብላላ ኣብ ልዕሊ ምክልኻል ኣርሰናል ጸቕጢ ክትፈጥር ተራእያ። ነዚ ግጥም ብህድኣት ዝፈለሙ ተጻወትቲ ኣርሰናል ቀስ ብቐስ ካብ ሜድኦም ክወጹ ብምጅማር ጸወታ ናብ ረብሕኦም ቀየርዎ። ቀዳሞት 45 ደቓይቕ እዚ ዝበሃል ሓደገኛ ፈተነ ከይተራእዮ ብዘይ ሸቶ ንዕረፍቲ ምሪሑ። ማንቸስተር ሲቲ ሓንቲ ዕላማ ዝሓለወት ክልተ ፈተነ ከተካይድ እንከላ፣ ኣርሰናል ድማ ዕላማ ዘይሓለዋ ሰለስተ ፈተነታት ኣካይደን ንዕረፍቲ ወጺአን። ድሕሪ ዕረፍቲ እዘን ክልተ ክለባት ዝተወሰነ ምቅያራት ገይረን ሸቶ ናብ ምምዝጋብ እየን ተጓየን። ምዱብ 90 ደቂቕ ንኽዛዘም 4 ደቓይቕ ምስ ተረፎ ኣብ ዕረፍቲ ንትሮዛር ተኪኡ ዝኣተወ ጋብሪኤል ማርቲኔሊ ንኣርሰናል ናብ ዓወት ዝመርሐትን ንሳካ ሓዲግዎ ንዝኸደ ክንፊ ኣርሰናል ከም ዘይጽሙን ዘበሰረት መዕወቲት ሸቶ ኣመዝጊቡ። እዛ ሸቶ ንማርቲኔሊ ቀዳመይቲ ሸቶ ናይዚ ዓመተ ስፖርት እያ። ኣብዛ ግጥም ማርቲኔሊ ብሉጽ ተጻዋታይ ናይዚ ግጥም ተጸዊዑ። 49 ሚእታዊት ሚዛን ጸወታ ዝሓዘት ኣርሰናል ክልተ ዕላመን ዝሓለዋ 12 ፈተነ ከተካይድ እንከላ፣ ኣብዚ ግጥም ፍጹም ሃሲሳ ዝነበረት ማንቸስተር ሲቲ ድማ ሓንቲ ዕላማ ዝሓለወት ኣርባዕተ ፈተነ ኣካይዳ። ሊቨርፑል ናብ ብራይተን ተጓዒዛ ሓደ ካብ በዳህቲ ግጥማት ናይዚ ዓመት ኣካይዳ። ኣብ ሜዳኣን ኣብ ቅድሚ ደገፍታን ትጻወት ዝነበረት ብራይተን ኣብ መበል 20 ደቂቕ ኣዲንገራ ብዘቑጸረላ ሸቶ ቀዲማ መሪሕነት ሒዛ። ሊቨርፑል ኣብ መበል 40 ደቂቕ እያ ብመንገዲ ሙሓመድ ሳላሕ ግብረ መልሲ ሂባ። ኣብ ተወሳኺ ደቂቕ ናይ ቅድሚ ዕረፍቲ ሊቨርፑል ንዝረኸበታ ፍጹም ቅላዕ ሙሓመድ ሳላሕ ሓላፍነት ምህራማ ወሲዱ ናብ ሸቶ ቀይርዋ። እዛ ሸቶ መበል 144 ሸቶ ሙሓመድ ሳላሕ ብማልያ ሊቨርፑል ኣብዚ መድረኽ እያ። ሊቨርፑል ድማ ንዕረፍቲ 2 ብ 1 መሪሓ ወጺኣ። ኣብ ካልኣይ እብረ ኣብ ልዕሊ ምክልኻል ሊቨርፑል ጸቕጢ ክትፈጥር ዝተራእየት ብራይተን ኣብ መበል 78 ደቂቕ ሓለቓ ጋንታ ሉዊስ ዳንክ ብዘመዝገበላ ሸቶ ተመዓራርያ። ድሕሪ ዝተራእየ ፍሉይ ፍጻመ ብዘይምንባሩ እቲ ግጥም ማዕረ 2 ብ 2 መፈጸምታ ረኺቡ። 46 ሚእታዊት ሚዛን ጸወታ ዝነበራ ሊቨርፑል ሰለስተ ዕላመን ዝሓለዋ 14 ፈተነ ከተካይድ እንከላ፣ ብራይተን ድማ ኣርባዕተ ዕላመን ዝሓለዋ 14 ፈተነታት ኣካይዳ። ዌስትሃም ኣብ ሜዳኣ ነታ ኣብ መድረኽ ቻምፒየንስ ሊግ ኤውሮጳ ንዓርሞሸሽ ፈረንሳዊት ክለብ ፒኤስጂ ዝለሃኸት ኒውካስል ዓዲማ ኣብ ዘካየደቶ በዳሂ ግጥም ማዕረ 2 ብ 2 ተፈላልያ። ሶቼክ ኣብ ሻምናይ ደቂቕ ንክለብ ዌስትሃም መሪሕ ዝገበረት ሸቶ ኣመዝጊቡ። ድሕሪ ዕረፍቲ ኒውካስል ብመንገዲ ኤርትራዊ ሽወደናዊ ኣጥቃዓያ ኣሌክሳንደር ኢሳቅ ኣከታቲላ ኣብ መበል 57 ከምኡውን ኣብ መበል 62 ደቂቕ ክልተ ሸቶ ብምምዝጋብ መሪሕነት ናይቲ ግጥም ናብ ረብሓ ቀይራቶ። ጸወታ ኣብ ኣጋ ምዝዛሙ ሓድሽ ፈራሚ ዌስትሃም ናይዚ ክረምቲ ጋናዊ ሙሓመድ ቅዱስ ንክለብ ዌስትሃም ካብ ስዕረት ዘናገፈት ሸቶ ኣመዝጊቡ። እቲ ግጥም ድማ ማዕረ 2 ብ 2 ተዛዚሙ። 35 ሚእታዊት ሚዛን ጸወታ ዝነበራ ዌስትሃም ሰለስተ ዕላመን ዝሓለዋ ሓሙሽተ ፈተነ ከተካይድ እንከላ፣ 65 ሚእታዊት ዕብላለ ዝነበራ ኒውካስል ድማ ካብ ዘካየደተን 10 ፈተነታት እተን ሰለስተ ዕላመን ዝሓለዋ ነይረን። ኣብ ካልእ ግጥማት ወልቭስ ኣንጻር ኣስቶን ቪላ ማዕረ 1 ብ 1 ተፈላልየን። ባርከ ዝኸበርኩም ተኸታተልቲ ናይ ሎሚ ትሕዝቶና ኣብዚ ንፍጽም። ኣብ ቀጻሊ ብኻልእ ትሕዝቶ ክሳብ ንራኸብ ሰላም። ብዓወት ዴንማርካዊ ዮናስ ቪንገጋርድ ተዛዚሙ ዝመስል።